سينما سمرة سمرة كابيزي رابيزي حيلنا للنار فلتت حبوز دستا سحاب سنيت رفتا مغسل النهار سينما سمرة نمو سلامتنا ببزلكم وتقبلوا زخبركم تخاتلتي نايزا channel نتحستو زيناتات سبورت أهدو نبلالنا مكتتالكم بخبر نعدم سينما سمرة تطعم زنك نحوري وعاما كوميدي دراما ملالات وزاتات سبورت في الميتا مرهاو قدوس نفلامي ቅድድም ሻምፒዮን ኤርትራ 2021 ተዓዊትሉ ውድድር ሻምፒዮን ኤርትራ 2021 ካብ ሎሚ 25 ሰነ ኣትሒዙ መጋረጁ ቀንጢጥሎም ኣብቲ ብሰንኪ ቅጥዕታት ኮሮና ቫይረስ ተዓዘብቲ ኣልቦ ዝተኻይደ ውድድር ተቀዳደምቲ ካብ ክትመውልዕ ሕምብርቲ ክትመውልዕ ኣብ ዘሎ ርሕቀት ከም ልሙድ ብናይ ክሮኖሜተር ፀወታ ኣሃዲሎም ኣለው በዚ መሰረት ዝስዕ ውፅኢት ኣመዝጊቦም ይርከቡ ኣብ ኤሊት ደቂ ተባዕትዮ መርሃው ቅዱስ ካብ ክለብ ኣስታና መክሰብ ደበሳይ ካብ ባይክ ኤድ ዳዊት የማነ ካብ ኣስቤኮ ኮይኖም ተዓዊቶም ኣለው ኣብ ናይ ትሕቲ 23 ዓመት ተቀዳደምቲ ተዓዊቶም ዘለው ድማ ጴጥሮስ መንግስት ካብ ኤሪቴል ሴላ ወልደ ሚካኤል ካብ ኣስቤኮ መሓር ተወልደ ካብ ሰንበል ኮይኖም ተዓዊቶም ይርከቡ ኣብ ጁኒየር ደቂ ተባዕትዮ ድማ ሚልኪያስ ቅዱስ ኣኽሊሉ ኣረፈ ዩኤል ሃብታ ኣብ ካብ ቀዳማይ ክሳብ ሳልሳይ ደረጃ ብምዃኑ ውድድሮም ዛዚሞም ኣለው ኣብ ኤሊት ደቂ ኣንስትዮ ድማ ኣድያም ተስፋ ኣለም ካብ ክለብ ጋላነፍ ሒዳናይት ፍጹም ካብ ደንደን ብርክት ፍስሃየ ካብ ዓራ ካብ ቀዳማይ ክሳብ ሳልሳይ ደረጃ ሒዘን ኣብ ናይ ትሕቲ 23 ደቂ ኣንስትዮ ተዓዊተን ዘለዋ ከዓ ቀዳሜቲ ዳናይት ፍጹም ካብ ደንደን ካልአይቲ ብርክት ፍስሃየ ካብ ዓራቅ ሳልሰይቲ ሚልዮና ያፌት ካብ ሰራይር ሳዋም ኣብ ጁኒየር ተቀዳደምቲ ደቂ ኣንስትዮ ድማ ቀዳሜቲ ሞናሊዛ ኣርኣያ ካብ ዞባ ደቡብ ካልአይቲ ሳሮን ተኽለ ካብ ዓራቅ ሳልሰይቲ ደሊና ግርማይ ካብ ዞባ ደቡብ صباح 26 سنة دك تبعتون دك أنستون جونيور تقدادمتي مس إلي دك أنستيو تقدادمتي كاب سلع دعرو تبجسو من دفرا بمصاحب سلع دعرو زفصمنا يصرغا وددر كهلوم يوم سنبت كا إليت كم تحت 23 عام دك تبعتيو تقدادمتي سلع دعرو من دفرا سلع دعرو نايصرغا وددر كهلوم مخانو تفليطلهم هنوك ملو برهان صباراق عوتي عتر امني حدا معته وددر اجيرو دي ابينينو استساتف هنوك ملو برهان شارشاي درجه بمحاز عوت امزغيبم ابز حيالان ناي وورلد ترغانتا تاستودادرالو وددر هنوك نعبيت تقدادم تبليصو نز درجه كحزب مخالو حيال بقعتو زمسكر نيروم ابز وددر اتقدم سمون نجيرو دي ايطاليا تحت 23 عامت بعبلال استعوتلو ايسوجون كم زنبرن كالوت عبيت تقدادم تابز وددر تودادر تتباهيلوم زنبرو كم ايلو سي دييغو بيدكوك توماس ترينتين ماتيو هوفيستر هوغو هاردي رومين كوفي أليساندرو فان أسبريكتوم موسكينجياني واكيرمان لوكا نارفايز جوناتان كم زنبرون صبصابات يحبرون واين روني نكلب دربي يتنقق أسلطاني كلب درب كوينو سرح زلو انجليزاوي واين روني اتا كلب كاب غزينا بغزي دخم منقسقاس ترئي بمهلاوا انت انا تحت واي درجه انقلق الى ابزحت رغزي كم سلطانا كلق مخانو اطنقيوم بلوصات قاع كلب مانشستر يونايتد زنبر روني نكلب دربي كاونتي زتنقق زلو اتا كاب زخفئنا بزباس درجه تنقلقل بمهلاوا زنغرلا كلوبو ابزحلف غزي انصار واي كومبي ابزكايدوتو غطم كاب حق وصاي بدلات كمزن صبارقت استغلص الدربي بسنك زنت بانت غديلوا اب عمت سبورت 2021 ناب تحت واي درجه كتملسن معريو كاميت شح باوند مقصعتي صبيا كم زلون تحبيرو ناي قدم حلقه هاغراويت غانتا انجليز زنبر روني ورح طريو ندربن مسلطان كلت عمت فرعان وعل كتيموم انت خونه دربي اب غزي صوتان كالن بزح حقታት سبورت تحس كلب بمخانا بز انصار واي كوم بز فصمتو تغبار غبننيا كوينا انت دا ترخيبا روني نتزاتو السريزو بزي زخونه كحساقا مسلطانا كسنابت مخانو يغلص علوم زمصصومنا بلممد قدمه صوتا سبورت كملس مخانو زنغرلو زلو روني ني اكادامي تصوت تحدشو علم فرام ابيمو سلازلو ابت زجمرو لممد شعت غدايم تصوت طراحيزو كم زجمريو زحبر زلوم بسنكي دخم منقسقاس حدث تصوت مصنبار ابيما زلو دربي وناني ميل موريس اب كرمتي حدث تصوتي كعدق انت زيد اكيلو مساينا تاكلبنا بحماق درجه كين قلقل سقات حديرو
ይብሎም ሮኒ ድማ ነዚ ስለስተ ገንዘበ ይውዕሉ ከይዛዘመ ምኽንያት ብምፍጣር ካብ ምስልጣና ከሃድም ፈተነታት ዘካይድ ዘሎም ሮናልዶ ንበዘማ ይምጉስ ብረቡዕ አሞንጎ ሃገራውያን ጋንታታት ፖርቱጋልን ፈረንሳን ኣብስተኻይደ ግጥሚሮ ሮናልዶን በዘማን ሃገራቶም ከክልተ ሾቶ ከም ዘቆጸሩለን ዝዝከሩ በዚ ኸኣ ክልተን ሃገራት ክልተ ብክልተ ብማዕረ ተፈላለየ ናብ ዝቕጽል ግጥሚሮ ሓሊፈን ኣለዋ ኣብቲ ግጥም ብብቕዓት በዘማ ዝተደነቐ ሮናልዶ በዘማ ንፈረንሳ ሾቶ ምስ ቆጸረላ እንኳ ሓጎሰካ ክብል ናይ ምትባዕ ቃላት ሂቦም ክልቲኦም ኣጥቃዕቲ ኣብ ማድሪድ ጋንታ ኣብ ዝነበሩሉ ፍሉይ ፍቕርን ምሕዝነትን ከም ዝነበሮም ይንገር ኣብትና ዩሮ ግጥም ግና ኣብ ሜዳ እኳ መቐናቕንቲ ኮይኖም እኳ ተቐረቡ በዘማ ሾቶ ምስ ቆጸረ ግን ሮናልዶ ክሓርቕ ኣይተራእን ነቲ ናይ ቀደም ወዲ ጋንትኡ ድማ ሓጎሱ ክገልጸሉ ተራእዩ ከም መርኣያ ናይ ዝኸኣ ፍርቂ ፀወታ ተዛዚሙ ንዕረፍቲ ምስ ወፁ መግለጺ ሓጎሶም ማልያታቶም ከም እተቃየሩ ተሓቢሩ ኣብቲ ኣብ ሜዳ ቡዳፔስት ናይ ሃንጋሪ ዝተኻየደ ግጥም ንነዊሕ እዋን ንሃገሩ ሾቶ ከይመዝገበ ጸንሐ በዘማ ሾቶ ምስ መዝገበ ንፖርቱጋል ካብቲ ግጥም ናይ ምግላፍ ፍርሒ ክዘርኣላ ክኢሉ ነይሩ ነዚ ዝተገንዘባ ማዕከና ዜና ድማ ስምዒት ሮናልዶ ንምፍላጥን ተቐላጢፈን ካሜራታት ናብ ገጽ ሮናልዶ ተኺለን ሮናልዶ ግና በትፍጻመ ኣይተዳህለን መሊሱ ንበዘማ ከተባብዖ ተራእዩ እዚ ከኣክል ፍርቂ ፀወታ ተዛዚሙ ካብ ሜዳ ንዕረፍቲ ክወጹን ከለው ክልቲኦም ተሓቋቂፎም ሰላም ክባሃሉን ክስሕቁን ኩሉ ኣፍቃሪ ስፖርት ተዓዚቡ ልዕሊ ኩሉ ድማ ኣብ ሃገራዊ ግጥማት ዝኣክል ፍቕሮም ክሳብ ማልያታቶም ምቅያሮም ምብጽሑ ኣብ መንጎ ደገፍቶም ፍቕርን ምሕዝነትን ዝፈጥር ቅዱስ ስጉምቲ ከም ዝፈጸሙ ብብዙሓት ማዕከናት ዜና ክቃላሕን ክትንተንን ኣምስዩ ማንቸስተር ዩናይትድ ንፖግባ ትልምን ማንቸስተር ዩናይትድ ነትን خفانه واحد عمت ጥራይ ተሪፎ ዘሎ ወሓላ ኣከፋፋሊ ፖግባ ዝመጽ ዓመት ውዕሉ መታን ከሕድስ ትልምን ከም ዘላ ይግለጻሎም እትወድዕ 28 ዓመት ኣከፋፋሊ ክሳብ ሕጂ እኳ መርገጽኡ ተዚሃበ እታ ክለብ ግን ዝተፈላለየ መወናውነታትና ምጸት ከተስደዑ ትህቅን ከም ዘላ ይሕበር ማንቸስተር ዩናይትድ ፖግባ ኣብ 300,000 ፓውንድ እናኸፍለት ተጻውቶ ኳተላ ን5 ዓመት ዘጽንሐ ውዕሉ ንኽሕድስ ግን ኣብ 400,000 ፓውንድ ክትከፍሎ ድሌት ከም ዘለዋ ትገልጽ ዘላ ንሃገሩ ናብ ዝቕጽል ግጥማት ዩሮ ንኸሰጋግር ኣብ ሓያል ጻዕሪ ዝርከብ ፖግባ ክሳብ ግጥማት ዩሮ ዛዘምነት ብማንቸስተር ዩናይትድ ዝቐርበሉ ዘሎ ናይ ደሞዝ ወስኽ ምላሽ ከም ዘይህበሉ ዝገልጽ ዘሎ ንሱ ሕጂ ምስ ዩናይትድ ሓድሽ ውዕልተ ዘይፈሪሙ ኣብ ጥሪ 2022 ምዝመረጽ ክለብ ቅድመ ስምምዕ ክትመሰል ክህልዎ ምዃኑ ዝንገር ፖግባ ድሕሪ ግጥም ፈረንሳን ፖርቱጋልን መጻኢኻ እንታይ እዩ ተባሂሉ ምስተሓተተ ኣነ ብዛዕባ መጻኢ ይሓስብ ኣነ ኣብ ግጥማት ዩሮዬ ኣተኪሮ ዘለኹ ክብል ይመሊሱ ብዙሓት ክለባት ንፖግባ ከም ዝደልያ እኳ ይገልጻት ኣለዋ ክሳብ ሕጂ ግን ወግዓዊ ዝኾነ ቀረብ ደሞዝ ዝገበረትሉ ግና የላን ኣብ 2016 ንፖግባ ደጊማ ዘፈረመት ዩናይትድ ኣብ ትሽዑ ግዜ ንፖግባ ኣብ ዘፈረመትሉ ኣብ ዕዳጋ ተጻወቲ ኤውሮጳ እቲ ዝኸበረ ኣከፋፋሊ ክኸውን ዘኽኣለ ነይሩ ሜሲ ካብ ስድራቤቱ ተፈልዩ ዕለተ ልደቱ የብዕል ኣርጀንቲናዊ ሊዮኔል ሜሲ ካብ በዓልቲ ቤቱ ደቁን ተፈልዩ መበል 34 ዓመተ ልደቱ ኣብ ዘብዓለሉ ካብ መላእ ዓለም ናይ እንኳ ኣብ ጸሓካ መልእኽቲ ብመንገዲ ማሕበራዊ መራኸቢታት ይውሕዘሉሎም ንሱ ብምኽንያት ግጥም ኮፓ ኣሜሪካ ንሃገራዊት ጋንትኡ ኣርጀንቲና ወኪሉ ኣብ ብራዚል ዝርከብ ነቲ ዕለተ ልደቱ ምስ ሰለስተ ደቁን ምጩት በዓልቲ ቤቱን ብምዃን ከብዕሎ ድማ ዕድል ሲኢኑ በዓልቲ ቤቱ አንቶኔላን መበል 4 ዕለተ ልደት ሜሲ ኣመልኪታ ኣብ ዝሃበቶ ሓበሬታ ሩሑስ ዕለተ ልደት ይግበረልካ ፍትወይ ኣነ እንደቅና ነፍሲ ወከፍ መዓልቲ ኣዚና ኢና እንፈትወካ ክትብልያ ብመንገዲ ማሕበራዊ መራኸቢ ኣነ ሓጎስ ስምዒታት ሰዲዳ አንቶኔላ ኣስዒባ ንስኻ ንዓና ኩሉ ነገር ኢኻ ስለዚ ካባና ርሕቕካ ብምህላውካ ኣዚና ኢና ናፊቕናካ ዘለና ክትብል ድማ ስምዒታ ኣካፊላ ሜሲ ብምኽንያት ዝዓመተ ልደቱ ኣብቲ ናይ ማሕበራዊ ገጻቱ ምስ ሰለስተ ደቁን በዓልቲ ቤቱን እንከሎ
ዝተሳእሎ ስእልታት ብምልጣፍ ይዘክርዎ ውዕሉ ኣብቲ ዝለጠፍዎ ኣሳእል ገሊኡ ሜሲ ምስ አንቶኔላ ብንእስነቶም ክላለዩ እንከለው ዘርኢ ክኸውን እንከሎ ካልእ ድማ ናይ ቀረባ ግዜ ስእሎም እዮም ዘርጊሖም ዘለው እዚ ተዓዋት 6 ግዜ ስልማት ባሎን ዲኦር ዝኾነ ናይ ዓለምና ዝበለጸ ኣጥቃዓይ ንኹሎም መልእኽቲ ሰደድሉ ተኸታተልቱን ኣፍቀርቱን ናይ ምስጋና ምላሽ ብምሃብ ንዓመታ ብሰላም የጽናሐና ክብል ሰናይ ሙንየቱ ገሊጹሎም ኣሎ ዕለተ ልደት ሜሲ በቲ ሓደ ዘሐጉስ እኳ ተኾነ በቲ ሓደ ግና እቲ እጹብ ድንቂ ተጻዋታይ ካብ ጸወታ ኩዕሶ እግሪ ጥሮታ ናብ ዝወጸሉ ዕድመ ይገማገም ብምህላው ንገለ ወገናት ሲከይሻቀሎም ኣይተረፈን ተወሰኽቲ ዜናታት ማንቸስተር ሲቲ እንግሊዛዊ ተኸላኻላይ ኣስቶን ቪላ ጃክ ግሪሊሽ ብ100 ሚልዮን ፓውንድ ከተፈርሙ ኣብ ስምምዕ ከም ዝበጽሐት ማዕከና ዜና እንግሊዝ የጋውሓለዋ ብመሰረት ዴይሊ ሜል ሲቲ ነተወዲ 25 ዓመት ተጻዋታይ ናብ ሜዳ ንምግዓዝ ምስ ኣስቶን ቪላ ከተካይዶ ጸንሐ ዝርብ ናብ መፈጸምቱ ገጹ በጺሕሎም ምስ ቪላ ዘሎ ውዕል ንኸብቅ 4 ዓመታት ተሪፎ ዘሎ ግሪሊሽ ኣብዚ እዋን ምስ ሃገራዊት ጋንቱ እዩ ኣብ ውድድር ዩሮ ተጸሚዱ ዝርከብ እቲ ውድድር ምስ ተዛዘመ ድማ ብቐጥታ ናብ ማንቸስተር ሲቲ ብምምራሕ ክታሙ ከነበረ ትጽቢታሎም በዝኻ ኣብ ፕሪምየር ሊግ ተዝኸበረ ተጻዋታይ ተባሂሉ ክብረ ወሰን ክሕዝዩ ንሱ ካብ ዩናይትድ ቶተንሃምን ካልኦት ክለባትን እውን ተገዳስነት ረኺቡ ጸኒሑ ማንቸስተር ሲቲ ብዘይካዝን ኮኸባት ቃዓይ ቶተንሃም ሃሪ ኬን እውን ንዘለዎ ኩቱር ናይ ዓወት ጽምኢ ብምምዝማዝ ኣብ ዝክረምቲ ዝንኸተፈርሞ 100 ሚልዮን ፓውንድ ኣዳልያ ከም ዘላዩ ዝንገረላ አርሰናል ነቲ ቀልባ ሰሊቡ ዘሎ ተኸላኻሊ ብራይተን ቤን ዋይትን ምፍራም 45 ሚልዮን ፓውንድ ከም ዝቀረበት ይሕበራሎ እታ ክለብ ነቲ ኣብ ማእከላይ መስፈር ምክልኻል ዝጻወት ወዲ 23 ዓመት ተኸላኻላይ ንምውናን ዘቀረበቶ 40 ሚልዮን ፓውንድ ንብራይተን ከዕግባ ብዘይምኽኣልያ እንደገና 5 ሚልዮን ፓውንድ ወሲኻ ቀሪባ ዘላ 50 ሚልዮን ፓውንድ ክጽበጥ ጸንሐት ብራይተን ግን ነቲ በአርሰናል ተቀሪብላ ዘሎ መጠነ ገንዘብ ክትቅበል ድሌት ምህላዋን ዘይምህላዋን ገና ኣይተፈልጠናሎ እንተኾነ ኣብ ቀረባ ጊዜ ኣብ ሓደ ስምምዕ ክበጽሓት ትጽቢት ከም ዘሎ ብሰፊሑ ይግለጽ አርሰናል ነዝ ብሉጽ በቕዓት ዝውንን እንግሊዛዊ ብዝያዳ ክትግደሰሉ ዝጀመረት ኣሰልጣኒ ሃገራዊት ጋንታ እንግሊዝ ጋሬት ሳውዝጌት ንበቕዓቱ ኣብ ግምት ኣትዩ ምስ ሃገራዊት ጋንታ ክጽምበር ኣብ ዝዓመት ዝጻውዒት ምስ ገበሮልያ ቤን ዋይት ሰሞናዊ ኣስተሳሰን 5000 ፓውንድ እናተኸፍለ ምስ ብራይተን 4 ዓመታት ክጻወት ዝሓለፈ ክረምቲ ክታሞን ቢሩ ሪያል ማድሪድ ነቲ አብራዳር ብዙሓት ዓበይት ክለባት ኣትዩ ዝርከቡ ልዶት ቃዓይ ፒኤስጂ ክሊያን ምባፔ ድሕሪ ምዛም ውድድር ዩሮ ከተፈርሞ ድልውት ከም ዘላ ተገሊጹ ጋዜጣ ማርካ ንሓለፍቲ ናይ ተዓርሞሽ ስጳኛዊት ክለብ ምውካስ ኣብ ዘርጋሕቶ ጸብጻብ ተወዲ 22 ዓመት ብሉጽ ፈረንሳዊ ምስታ ጋንታ ዘሎ ውዕላ ምሕዳስ ይዕጤጢ ብምህላው ሎስ ብላንኮስ ነዚ ከም ጽቡቕ ኣጋጣሚ መዝሚዛ ኣብ ዝክራማት እዚ ናብ ሜዳ ከተስድዖ ተዳልያ ምህላዋ ሓቢራ ክሳብ ውድድር ዩሮ 2020 ዝዛዘም ብዛዕባ መጻኢ ከይዛረብ ተቆጢቡ ዘሎ ምባፔ ምስ ፒኤስጂ ክቅጽል ድሌት ዘለዎ ከም ዘይመስል እዩ ዝንገረሉ ዘሎ በዚ ድማ ናብ ሪያል ማድሪድ ናይ ምኻት ተኽእሉ ሰፊሕ ምዃኑ ምስ ተጻዋታይ ቅርበ ዘለዎም ወገናት የረዱ በመሰረት ጋዜጣ ማርካ ፕሬዚደንት ሪያል ማድሪድ ፍሎሬንቲኖ ፔሬዝ እቲ ኣብ ውድድር ዩሮ ተጸሚዱ ዝርከብ ፈረንሳዊ ናብ ሜዳ ሰጋገረሉ መገዲ ንምዝታይ ምስ ፕሬዚደንት ፒኤስጂ ናስር አልከላይፊ ኣብ ዝቀረባ መዓልታት ክራኸብ መዲብሎም ማድሪድ ንምባፔ ንምዕዳግ ዝኽእላ ገንዘብ ንምጥረቃም ንከም በዓል ሉካ ጆቪች ዳኒ ሴባሎስን ብራሂም ዲያዝን ዝኣመሰሉ ተጻወታ ናብ ዕዳጋ ከተብሩ ዶም ትዳሎ ምህላዋዩ ዝንገረላ ፕሬዚደንት ሪያል ማድሪድ ፍሎሬንቲኖ ፔሬዝ ዚዳን ነታ ጋንታ ክገድፋን ከሎ ዓቕሊ ክገብር ብዙሕ ከም ዝለመኖ እንተኾነ ዚዳን ለመኑ ጸማም እዝኒ ከም ዝሃቦ ገሊጹ ፕሬዚደንት ነዚ ዝገልጽ ዘሎ ዚዳን ነታ ጋንታ ክፋነዋን ከሎ ንኣስራራሓ ቦርታ ክለብ ብግጽ ዝነቅፍ ቁልዕ ደብዳቤ ነቲ ፕሬዚደንት ከም ዝገደፈሉ ድሕሪ ምሕባርዩ ፔሬዝ ግና መግለጺኡ ዚዳን ዝኾነ ዓይነት ናይ ነቐፌታ ደብዳቤ ከም ዘይገደፈሉ ድሕሪ ምጥቃስ ነታ ጋንታ ክሰናበታ ዘገድዶ ቀንዲ ምኽንያት ከምቲ ንሱ ዝበሎ ካብ ሓለፍቲ ማድሪድ ደገፍ ስለዝሰኣነ ዘይኮነስ ማዕከና ዜና ስጳኛ ርእሱ ክሳብ ዘንጸራርዎ ከቢድ ጸቕጢ ስለዝፈጠራሉ ምዃኑ ገሊጹ ዚዳን ኣብ ሰሙን 4 ግዜ ጋዜጣዊ መግለጺ ክህብ ዝግደድ ነይሩ ዝበለ እቲ ፕሬዚደንት እዚ ክጸሮ ዘይክእል ጸቕጢ ስለዝፈጠረሉ ንላሊጋ ጠንጢንካ ናብ ካልእ መኻርያ ሓሽ ብዝብል ውሳኔ ነታ ዓባይ ጋንታ ክገድፋ ከም ዝኽኣለ ድማ ወሲኹ ኣረድዩ ኣቐዲሙ ምስ ሪያል ማድሪድ ንነዊሕ ዓመታት ዝተጻወተ ዚዳን ሕጂ ንኻልኣይ ግዜኡ ነታ ጋንታ ከመሰልጣኒ ኮይኑ ዝገድፋ ዘሎ
فرنساوي ኣብ 2016 ራፋ ቤኒቴስ ተኪው ኣሰልጣንታ ጋንታ ኮይኑ ነይሩ ኣከታቲሉ 3 ግዜ ጽዋዕ ሻምፒዮንስ ሊግ ኤውሮጳ ምስዕተራ ድማ ኣብ 2018 ብገዛእ ፈቃዱ ጠንጢንዋ እንደገና ዓመት ጸኒሑ ኣብ 2019 ድማ ተመሊሱ ክልተ ግዜ ድማ ጽዋዕ ሊግ ስፓኛ ኣዕቲርዋ በዚ ድማ ኣትሙክራ ኣሰልጣኒ ኣብ ታሪኽ እታ ክለብ ሓደ ካብቶም ዝበለጹ ዕውታት ኣሰልጠንቲ ተባሂሉ ፍሉይ ክብሪ ረኺቡሎም زيدان فلورنتينو بيريز كدغاغفن ስለዘይከኣልኩ ነታ ጋንታ ገዲፈያ ይዝብል أتقع إسبانيا ألفارو موراتا أو وددر يورو بزحنا شوت عدلا دحر مبخانو كاب دقفتا غانتا نايموت مفرحي بصحو كمزلو غاليصوم اتيمس جوفيز أوت ودع 18 عامت أتقعي إسبانيا مش ودنن بولندن أبزكايدوتو بمعرو استزازم صوتا شوتو كخنا زغلا زنبرا بزحات كعساسو كباخن ترايوم أب قطم أنصار سلوفاكيا دما قلع مصعد كسحت ترايوم بس تقطعو إسبانيا وان دقفتا غانتا دما نعو نسترابيتو نفراره هو كمزلو حبيرو إسبانيا بسوني نكرواتيا حمش تبادو دحر مدهاخا نابز قصر زور محلافة زذكريوم مباركس فتوات تختاتلتنا نايلو متحستو زيناتات سبورت تابز فصيمنا لنا لناي وترو مكتتالكم متبعكم من قفيتاكم من لابو سلام وسناي سبورت فيلم